ሻሎም ሻሎም። ትፈልጡ ዶ መጽሓፍ ቅዱስ ሓድሽ ትእዛዝ ከም ዝኣዘዘና? ኣብ ወንጌል ዮሃንስ ምዕራፍ 13 ካብ ቁጽሪ 34 ይዛረበና። ሕጂ ቅድሚኡ እዚ ሓድሽ ትእዛዝ ንመን ምዃኑ ቀደም ክፈልጦ። መን እዩ? ኦፍኮርስ ነቶም ብክርስቶስ የሱስ ዝኣመኑ፣ ነቲ ሓቂ መንገዲ ዝኽተሉ፣ ሰዓብቲ ጎይታና የሱስ ክርስቶስ ዝኾኑ ኦርቶዶክስ ማለት እዩ። ሕጂ ኦርቶዶክስ እንታይ ማለት ከም ዝኾነ ኣብ ዝሓለፈ ቪድዮ ገሊጽናዮ ነይርና ኢና። እቶም ንክርስቶስ ዝኽተሉ ማለት እዩ። ክርስቶስ እቲ ሓቀኛ እምነት እዩ። ሓቀኛ እምነት ከዓ ኦርቶዶክስ ማለት እዩ። ሕጂ ናብታ ጥቕሲ ክንከይድ ማለት እዩ። ንሓድሕድኩም ክትፋቐሩ፣ እወ፣ ከምቲ ኣነ ዘፍቀርኩኹም ጌርኩም ንሓድሕድኩም ምእንቲ ክትፋቐሩ፣ ሓድሽ ትእዛዝ እህበኩም ኣለኹ። ንሓድሕድኩም ፍቕሪ እንተ ኣላትኩም፣ በዚ ደቂ መዛሙርተይ ምዃንኩም ኩሉ ክፈልጥ እዩ። ኣሜን። ደቂ መዛሙርቲ የሱስ ከም ዝኾንና ኩሉ ኣህዛብ ክፈልጥ እዩ ማለት እዩ። ንሓድሕድና ኣብ ምፍቓርና ማለት እዩ። ንሓድሕድና ክንጻላእ፣ ንሓድሕድና ክንባላዕ እንድሕር ደኣ ሪኦምና ግን ካልኦት ኣህዛብ፣ እዚኦም ሰዓብቲ ክርስቶስ ድዮም? ገለ ኢሉ ጋን እዮም ክኾኑ ማለት እዩ። እምበር፣ ናይ ብሓቂ እዚኦም ሰዓብቲ ክርስቶስ ድዮም ኢሉ ክኣምን ኣይክእልን እዩ። ምኽንያቱስ፣ እቲ ኣምላኾም መድሓኒኦም ዝኾነ ክርስቶስ የፍቅር እዩ ነይሩ። እዚኦም ደኣ ከመይ ገይሮም ከምዚ ኮይኖም? ኣይመስለንን ገሊኦም ክብሉ። ስለዚ ጽባሕ ንግሆ ወንጌል ክትሰብኮም ኢልካ ምስ ከድካስ፣ መን ኢኻ ንስኻ? ሰዓቢ ክርስቶስ እየ። ዋት? ትማሊ ከምዚ ትገብር ነይርካ? ገለ ይብሉኻ ማለት እዩ። ሕጂ ዳትስ ዋይ እቲ ንሓድሕድና ንፋቐር ኩሉ ሰብ ምእንቲ ክፈልጥ እዩ ማለት እዩ። ሕጂ ኩሉ ሰብ ምእንቲ ክፈልጥ እዩ ጥራይ ዘይኮነ ኸዓ፣ ንሰብ ከተርኢ ኢልካ ጥራይ ዘይኮነ ኸዓ፣ እንኮላይ ንዓና እውን ትእዛዝ ክርስቶስ ስለ ዝኾነ እውን ኢና ንገብሮ ማለት እዩ። እምበር፣ ኣብ ቅድሚ ሰብ ጥራይ ትፋቐር፣ ብድሕሪ ሰብ ከዓ ትጻላእ ኮይንካ እውን እንታይ ትርጉም ኣለዎ እዚ? ኣብ ቅድሚ ኣምላኽ ትጻላእ ኣለኻ ማለት እዩ። ስለዚ እዚ እውን ትርጉም የብሉ ማለት እዩ። ስለዚ ካልኣይ ከዓ፣ ከቢድ ክኸውን ከዓ ይኽእል እዩ። ሓደ ሓደስ፣ ወላ እውን ንጸላኢኻ ኣፍቅር ስለ ዝብል ማለት እዩ። ንጸላኢኻ ከተፍቅር፣ ትማል ትማል ክንደይ በደል ዝበደለካ፣ ክንደይ ኣቢልካ ጸላኢኻስ ኣፍቅሮ ኢልካ። Oh my, this is hard። ከቢድ እዩ። ምኽንያቱ፣ ሕጂ ብዙሕ ሰብ ቀሊል እዩ ዋላ ክብል ይኽእል እዩ፣ ግን ኣብታ ኩነት እቲኣ ምስ መጸት ግን፣ ምስ በጽሐትካ ግን፣ ወላ ንእሽተይ ነገር በዲልካ እቲ ሰብ፣ እዚ ዓቢ ነገር ወላ ኮይኑ ተራኢካ እቲ በደልሲ፣ እቲ ጥቕሲ ወላ ዝኾነ ሽዑ ሰብ ኣምጺልካ ንጸላኢኻ ፍቅር ዝብል፣ ንስኻ ኸ እንታይ ኣርኪብካ ጥቕሲ ከተምጻለይ ገለገለ ከምኡ ኢኻ ትብል። ከምዚ ሽዓ መዓልቲ፣ ኣብታ መዓልቲ ዘኪርካሲ ነታ ጥቕሲ እቲኣስ ኣይትዝክራን ኢኻ። እዚ ከተብሎስ ከቢድ እዩ። ግን መንፈስ ቅዱስ ኣሎ፣ ጸጋ ኣምላኽ እውን ኣሎ። Don't worry, I will help you ክብለካ እዩ። ኣነ ክሕግዘካ እየ። መንፈስ ቅዱስ ኣነ ክሕግዘካ እየ። ጸጋ ኣምላኽ እውን ከምኡ ኣነ ክሕግዘካ እየ ይብለካ። መንፈስ ቅዱስ ኣነ ናብቲ ሓቂ መንገዲ ክመርሓካ እየ፣ ኣይትሸገር። በቃ። ስለዚ ነቲ ዘይከኣል ነገር ከም ትኽእሎ ይገብር ማለት እዩ። ነቲ ንስኻ ክትገብሮ ዘይትኽእል፣ ነቲ ዝኸበደካ ነገር ከም ትኽእሎ ይገብር ማለት እዩ። ስለዚ ናብ ኣምላኽ ንቕረብ፣ ንእስነትና ንኣምላኽ ንጠቀመሉ። ፒስ፣ ተባረኹ።